ዜናዊ መሰናድኦና ካብ ዝፍነወሉ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ሰሉስ 21 ሓምለ ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ምክትታልኩም ክሳብ ፍጻመ መሰናድኦና ክቕጽል ብኽብሪ ዝዕድም ሊድያ ተኽለማርያም እየ። ቀንዲ ኣርእስተ ዜና ከቐድም። ላዕለዋይ ወተሃደራዊ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ጀነራል ዓብዱልፈታሕ ኣልቡርሃን ኣብጺሑ። ኣብ ከተማ መንደፈራ ዝተደኮነ ማዕከን ነዳዲ ጋዝ ጠለባት ኣብ ምምላእ ዓቢ ኣስተዋጽኦ ይገብር ኣሎ። ኣብ ንኡስ ዞባ ሃበሮ ካብ ፍልፍለ ናብ ዓሪታይ ዝኣቱ ጽርግያ ብወፈራ ይጽገን ኣሎ። ባይቶ ግብጺ ሰራዊት ሃገሩ ምስ ሊብያ ናብ ዘዳውብ ከባቢታት ክዋፈር ንዝቐረበ እማመ ኣጽዲቑ። ኣባል ሃገራት ኤውሮጳዊ ሕብረት ብዛዕባ ምቕርሐ ናይቲ ቁጠባ ንምሕዋይ ዝተሰልዐ ባጀት ኣብ ስምምዕ በጺሐን። ኣብ ዲሞክራሲያዊት ሪፓብሊክ ኮንጎ ለብዒ ኤቦላ የስፋሕፍሕ ከም ዘሎ ተገሊጹ። ካብ ሰንበት 19 ሓምለ ኣብ ሱዳን ናይ ስራሕ ምብጻሕ ዝፍጽም ዘሎ ላዕለዋይ ልኡኽ ሓይልታት ምክልኻል ኤርትራ ትማሊ ኣማሲኡ መልእኽቲ ፕረዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብጺሑ። ብዘይካዚ እውን ምስ ካልኦት ላዕለዎት ሰብ መዚ ተዛትዩን ዝተፈላለያ ትካላት በጺሑን። ብዛዕባ እዚ ንዝተዳለወ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ብጠቕላሊ ሓለቓ ስታፍ ሓይልታት ምክልኻል ጀነራል ፊሊጶስ ወልደዮሃንስ ዝተመርሐ ላዕለዋይ ልኡኽ ሓይልታት ምክልኻል ኤርትራ፣ ትማሊ 20 ሓምለ ኣብ ሰዓታት ምሸት መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብጺሑ። ኣብቲ ርክብ ጀነራል ኣልቡርሃን ኣብ መንጎ ኤርትራን ሱዳንን ንዝምዕብል ዘሎ ሕውነታዊ ዝምድና ድሕሪ ምምጓስ፣ ኣብዚ በዳሂ ናይ ምስግጋር መድረኽ ፕረዚደንት ኢሳያስ ኣብ ጎኒ ህዝቢ ሱዳን ኮይኑ ንዘርኣዮ ተሪር መርገጽን ኣብ ዞባና ሰላምን ርግኣትን ንምስፋን ዘካይዶ ዘሎ ጻዕርን ምስጋና ኣቕሪቡ። ኣብ መንጎ ሰራዊት ምክልኻል ኤርትራን ሱዳንን ኣብ ዝተፈላለየ መዳያት ምትሕግጋዝ ንኽህሉ ልዑል ድሌቱ ዘረጋገጸ ጀነራል ኣልቡርሃን፣ ዝምድና ኤርትራን ሱዳንን ኣብ ወተሃደራውን ጸጥታውን ከምኡውን ኣብ ካልኦት መዳያት ብጽቡቕ ይግስግስ ብምህላዉ ሓጎሱ ብምግላጽ፣ ከምዚ ዝበለ ዑደት ላዕለዋይ ወተሃደራዊ ልኡኽ መርኣያ ናይቲ ብልዑል ናህሪ ዝስጉም ዘሎ ዝምድና እዩ ኢሉ። ጀነራል ፊሊጶስ ወልደዮሃንስ ብወገኑ፣ ላዕለዋይ ልኡኽ ሓይልታት ምክልኻል ኤርትራ ኣብ ካርቱም ካብ ዝኣተወሉ ንዝተገብረሉ ኣቀባብላን እንግዶትን ኣመስጊኑ። ኣብቲ ርክብ ብወገን ኤርትራ ኣዛዚ ማእከላይ እዚ ሜጀር ጀነራል ሮመዳን ዑስማን ኣውልያይ፣ ኣዛዚ ሓይሊ ባሕሪ ሜጀር ጀነራል ሑመድ መሓመድ ካሪካረ፣ ሓላፊ ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳ፣ ከምኡውን ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ፣ ብወገን ሱዳን ድማ ጠቕላሊ ሓለቓ ስታፍ ሰራዊት ሱዳን ጀነራል መሓመድ ዑስማን ኣልሑሴን፣ ጠቕላሊ ኢንስፔክተር ሰራዊት ሱዳን ሌተናንት ጀነራል መጅዲ ኢብራሂምን ሓላፊ ጸጥታ ጀነራል ጀማል ዓብዱልመጂድን ተረኺቦም ነይሮም። እዚ ከምዚ ኢሉ እንከሎ፣ ላዕለዋይ ወተሃደራዊ ልኡኽ ኤርትራ ሎሚ 21 ሓምለ ምስ ቀዳማይ ምኽትል ኣቦ ወንበር ልኡላዊ ባይቶ ሱዳንን ኣዛዚ ተወርዋሪ ሓይልን ጀነራል መሓመድ ሓምዳን ዳግሎ ተራኺቡ፣ ኣብ ምድንፋዕ ክልተኣዊ ወተሃደራውን ጸጥታውን መዳያት ዘተኮረ ሰፊሕ ዝርርብ ኣካይዱ። ብዘይካዚ፣ ልኡኽ ኤርትራ ብሜጀር ጀነራል መሓመድ ዑስማን ኣልሑሴን ተሰንዩ፣ ብርክት ዝበላ ወተሃደራዊ ትካላት፣ ፋብሪካታትን ማእከላት ስልጠናን ሰራዊት ሱዳን ብምብጻሕ፣ ምስ ኣካየድተን ኣብ ምዕዛዝ ክልተኣዊ ምትሕግጋዝ ዘትዩ። ላዕለዋይ ወተሃደራዊ ልኡኽ ኤርትራ ኣቐዲሙ እውን፣ ኩሎም ኣዘዝቲ ሓይሊ ምድሪ፣ ሓይሊ ባሕርን ወተሃደራዊ ስለያን ሱዳን ዝተሳተፍዎ ርክብ ምስ ጠቕላሊ ሓለቓ ስታፍ ሰራዊት ሱዳን ሜጀር ጀነራል መሓመድ ዑስማን ኣልሑሴን ኣካይዱ ነይሩ። ብጠቕላሊ ሓለቓ ስታፍ ሓይልታት ምክልኻል ጀነራል ፊሊጶስ ወልደዮሃንስ ዝተመርሐ ላዕለዋይ ልኡኽ ሓይልታት ምክልኻል ኤርትራ ኣብ ሱዳን ናይ ስራሕ ምብጻሕ ንምፍጻም ብሰንበት 19 ሓምለ ኣብ ሰዓታት ድሕሪ ቀትሪ እዩ ናብ ካርቱም ገይሹ። ኣብ ዝሓለፈ ወርሒ ለካቲት ኣገልግሎት ክህብ ዝጀመረ ኣብ ከተማ መንደፈራ ዝተደኮነ ማዕከን ነዳዲ ጋዝ ጠለባት ከተማታት ዞባ ደቡብ ኣብ ምምላእ ዓቢ ኣስተዋጽኦ ይገብር ከም ዘሎ ተገሊጹ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኮርፖሬሽን ነዳዲ ኤርትራ ኣብ ከተማ መንደፈራ ዝደኮኖ ማዕከን ነዳዲ ጋዝ፣ ጠለባት ነበርቲ ከተማታት ድባርዋ፣ ዓዲ ዃላን መንደፈራን ንምምላእ ስሉጥ ኣገልግሎት ይህብ ኣሎ። ኣካያዲ ስራሕ ጨንፈር ማዕከን ጋዝ መንደፈራ ኣቶ ተስፋማርያም ኣብርሃ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ዝሓለፈ ወርሒ ለካቲት ኣገልግሎት ዝጀመረ ትካል፣ ነቲ ኣቐዲሙ ዕትሮታት ጋዝ ንምምላእ ናብ ኣስመራ ዝግበር ዝነበረ ጉዕዞን ዘጋጥም ዝነበረ ምድንጓያትን ከም ዝፈትሖ ኣብሪሁ። ነቲ ህዝቢ እውን ብቐረባ ግዜ ከምዚ ክንመልእ ኢና ነስመራ ኢሎም ዝወስድሉ ዝነበሩ ግዜ ብሓጺር ብሓደ መዓልቲ፣ ሓደ መዓልቲ መሊኡ ኣብኣ ከሎ ብሓደ መዓልቲ ከኣ ምዕዳል ይጅምሩ። ንሕና እውን ንከታተሎም ማለት ኢና። እታ ደምጽዋ ምዕዳል ይጅምርዋ። ኣብ መንደፈራ፣ ድባርዋን ዓዲ ዃላን ሓሙሽተ ኣከፋፈልቲ ጋዝ ከም ዘለዉ ዝጠቐሰ ኣቶ ተስፋማርያም፣ ነፍሲ ወከፎም ኣብ ውሽጢ 25 መዓልታት 450 ዕትሮታት ጋዝ ከም ዝመልኡ፣ ዋጋታት እውን ንናይ 13 ኪሎ ዕትሮ 325 ናቕፋ፣ ንናይ 15 ኪሎ ድማ 375 ናቕፋ ምዃኑ ብምሕባር፣ ጠለብን ቀረብን ንምምጥጣን ይስራሕ ከም ዘሎ ገሊጹ። ንኪሎ ንሕና 25 ናቕፋ ኣብቲ ሰብ ክበጽሕ ኣለዎ። እታ ኪሎ ሲሊንደር ንኣብነት ኣጅቢን 15 እንድሕር ኮይና ዝረብሖ ብ25 375፣ ሕጂ እውን ብኣ ትኸይድ ኣላ። ንሕና እውን ንከታተል ኣለና ማለት ኢና። እቲ ምምሕዳር ከተማ ኸኣ ንሕና በቲ ተኣዘዝናዮ መሰረት ማለት ኢና፣ በቲ ሕጋዊ ዝኾነ ናይ መንግስቲ ብኣኣ ክኽህሩ ከም ዘለዎም ሓቢርናስ ደብዳቤ ሂብና፣ ንኹለን ንኡሳን ምምሕዳራት ዘለዋ ደብዳቤታት ሂብናየን ኢና። እወ፣ ምምሕዳር ከተማ ኸኣ ዝምልከቶ ስለ ዝኾነ፣ ብቐረባ ኸኣ ምምሕዳር ከተማ ስለ ዘሎ ኸኣ ነዚ ጉዳይ እዚ ተኸታቲሉ ኣብ ርትዓዊ ዋጋ በቲ መንግስቲ ክስታይ ዝገብሮ ዘሎ ክኸዱ ኸኣ ንከታተል ኣለና ማለት ኢና። እቲ ተጠቃሚ ናይቲ ሰብሲ እንዳበዝሐ እዩ ዝኸይድ ዘሎ። ካብ ግዜ ናብ ግዜስ እንዳወሰኸ ክኸይድ ኣሎ። ብኡ መጠን ከኣ ኣብዚ ከኣ ከምኡ እንዳተወሰኸ ክኸይድ እዩ። እቲ ዓቐን ናይቲ ዝወሃብ ዘሎ እንዳተወሰኸ ክኸይድ ትጽቢት ኣለና ማለት እዩ። ካብ ኣከፋፈልቲ ጎደሎ ዕትሮ ጋዝ ይመጸና ኣሎ ንዝብል ቅሬታ ተጠቀምቲ ብዝምልከት ድማ ኣቶ ተስፋማርያም፣ ዕትሮታት ብግቡእ ተመሊኡን ተዓይሩን ንኣከፋፈልቲ ከም ዝወሃብ ብምጥቃስ፣ ተጠቀምቲ ካብ ኣከፋፈልቲ ክወስድዎ ከለዉ ሚዛኑ ኣረጋጊጾም ክቕበሉ ኣዘኻኺሩ። እቲ ማዕከን ጋዝ ጠለብ ጸዓት ህዝቢ ንምምላእ ዘካየዶ ዘሎ ንጥፈታት ዘተባብዕ ምዃኑ ዝሓበረ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት፣ ኣብ መንጎ ቀረብን ጠለብን ንዘሎ ሕጽረት ንምምላእ ክስራሕ ጸዊዑ። እቲ ኣስመራ ከይድካ ምምላእ ዝነበረ ተሪፉ፣ ኣብዚ ስለ ዝተተኽለ እቲ መምልኢ ኣብ ዳንዴረ ገነት፣ ማለት ኣብዚ ካብ መንደፈራ ንምዕራብ ወገን ውጽእ ኢልካ ብቐረባ ስለ ዘሎ፣ ኣብቲ ምምልላስ ቀረባ ክኸውን ክኢሉ ኣሎ። ዋላ ኣብታ ዝመጸትላ መዓልቲ ክዕደል በቒዑ ኣሎ እቲ ሰብ። እዚ ክበሃል ከሎ ግን፣ እቲ ሽግር ተፈቲሑ ማለት ኣይኮነን። እቲ ዋሕዲ ኣሎ። እቲ ዋሕዲ ኣሎ። ምኽንያቱ እቲ ጠለብ ብዙሕ እዩ። ኣብ ንኡስ ዞባ ሃበሮ ካብ ምምሕዳር ከባቢ ፍልፍለ ናብ ዓሪታይ ዝኣቱ 30 ኪሎ ሜተር ናይ ሓመድ ጽርግያ ብወፈራታት ህዝብን ኣባላት ህዝባዊ ሰራዊትን ይጽገን ኣሎ። እቲ ብውሕጅ ተባላሽዩ ንኣገልግሎት መጓዓዝያ ኣሸጋሪ ኮይኑ ዝጸንሐ ጽርግያ ናይ ምጽጋን ስራሕ፣ ምምድማድ ዝተባላሸወ ክፋላት፣ ከምኡውን ምስራሕ መእለዪ ውሕጅ ካናለታትን መናድቕን ከም ዘጠቓልል ወኪል ኤሪና ሓቢሩ። እቲ ብ1 ሓምለ ዝጀመረን ንጥፈታት ምዕቃብ ማይን ሓመድን እውን ዘጣመረ ወፈራ፣ ኣብ ምምሕዳራት ከባቢ ዓሪታይ፣ መዝረት፣ ሃበሮ ጻዕዳ፣ ሃበሮ ጸሊም፣ ቃርዖበል፣ ገለትን ፍልፍለን ይካየድ ዘሎ ኮይኑ፣ ክሳብ ብመፋርቕ ዝመጽእ ወርሒ ነሓሰ ክቕጽል ምዃኑ ተፈሊጡ ኣሎ። ከም ኣካል ናይቲ ኮማዊ ወፈራታት፣ ኣብ ናይ ሕርሻ መሬትን ፕሮጀክት ፊዛን ኣድማዒ ናይ ምዝላይ ምስራሕ ከትርታትን ንጥፈታት ይሰላሰል ኣሎ። ማይን ሓመድን ምዕቃብ መሰረት ምድንፋዕ እቶትን እቶታውነትን ምዃኑ ዝጠቐሰ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሃበሮ ኣቶ ኣድም መሓመድ፣ ፍግረ መሬት ንምክልኻል ብህዝብን ሰራዊትን ዝሰላሰል ዘሎ ዕዮ ብዝለዓለ ክቕጽል ከም ዘድሊ ኣገንዚቡ። ተሳተፍቲ ኣብ ዝሃብዎ ርእይቶ፣ ቀዳሞት ተጠቀምቲ ናይቲ ብውህደት ዝዕመም ዘሎ ማእቶት ንሳቶም ስለ ዝኾኑ፣ ብዝሓሸ ኣወዳድባን ልዑል ተወፋይነትን ይሰርሑ ከም ዘለዉ ገሊጾም። ኣብ ውሽጥን ወጻእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ንዝተወሃሃደ ዜናዊ ጸብጻብ ዳንኤል ገብሩ ከቕርቦ እዩ። ኣብ ውሽጥን ወጻእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ብዝገብርዎ ዘለዉ ሕድገት ክራይ፣ ኣብ ዞባ ማእከል ኣብ ምምሕዳር ንኡስ ዞባ ማይ ተመናይ ወይዘሮ እምባፍራሽ መልኣኩ፣ ኣብ ከተማ ከረን ንኽልተ ስድራ ነናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ቲራቮሎ ወይዘሮ መድህን ፎቶ ንሓደ ትካል ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ጎዳይፍ ተቐማጢ ኣሜሪካ ኣቶ ዮሃንስ ገብረስላሴ ምስ በዓልቲ ቤቱ ኣማረሽ ጸጋይ ድማ ንኣርባዕተ ተኻረይቲ ናይ ሰለስተ ወርሒ ክፍሊት ሰሪዞምሎም። ብተመሳሳሊ ኣብ ምምሕዳር ንኡስ ዞባ ማእከል ከተማ ተቐማጢት ኣሜሪካ ስድራ ነፍስሄር ኣማኑኤል ጳውሎስ ንኽልተ ትካላት ናይ ሰለስተ ወርሒ፣ ተቐማጢ ጀርመን ኣቶ ዮሃንስ ተኸስተ ምስ በዓልቲ ቤቱ ወይዘሮ ሃይማኖት ተኸስተ ንኽልተ ትካላት ናይ ሓደ ወርሒ፣ ስድራ ነፍስሄር ዓብደላ ስራጅ ንኽልተ ተኻረይቲ ናይ ሽዱሽተ ወርሒ፣ ኣብ ምምሕዳር ንኡስ ዞባ ዕዳጋ ሓሙስ ድማ ኣቶ ሰሎሞን ገብረልኡል ኣብ ከተማ መንደፈራ ንሰለስተ ትካል ናይ ሰለስተ ወርሒ፣ ወይዘሮ ኤልሳ ሚኪኤል ንሓደ ትካል ናይ ሰለስተ ወርሒ፣ ወይዘሮ ኣበባ ተወልደ ንኽልተ ተኻረይቲ ናይ ክልተን ሰለስተን ወርሒ፣ ወይዘሮ ሳባ ተወልደ ንኽልተ ትካላት ናይ ክልተን ሰለስተን ወርሒ፣ ከምኡውን ስድራ ነፍስሄር ብላታ ይስሓቕ ኣብ ጻዕዳ ክርስትያን ንኣርባዕተ ተኻረይቲ ካብ ሓደ ክሳብ ሰለስተ ወርሒ ሕድገት ገይሮም። ኣብ ምምሕዳር ንኡስ ዞባ በሪኽ ምምሕዳር ከባቢ ጻዕዳ ክርስትያን ከኣ፣ ተቐማጢ ጀርመን ኣቶ ኣምሃጼን ኣፈወርቂ ንሓደ ተኻራዪ፣ ኣቶ ሳሙኤል ዘራጼን ንሓደ ተኻራዪ፣ ተቐማጢት ጀርመን ወይዘሮ ለተንጉስ ተስፋይ ንኣርባዕተ ተኻረይቲ፣ ከምኡውን ስድራ ነፍስሄር ኣልኣዛር ትርፈ ንሰለስተ ተኻረይቲ ነናይ ክልተ ወርሒ፣ ስድራ ነፍስሄር ኢልያስ ዮሴፍ ንኣርባዕተ ተኻረይቲ ንኣርባዕተ ወርሒ፣ ኣቶ ሃብተሚካኤል ኣርኣያ ንሰለስተ ተኻረይቲ ንሓደ ወርሒ፣ ተቐማጢ ሆላንድ ቀሺ ተኽለ ገብረኣምላኽ ድማ ንሓደ ተኻራዪ ናይ ሰለስተ ወርሒ ካብ ክራይ ነጻ ኢሎሞም። ብዘይካዚ ኣብ ምምሕዳር ከባቢ ጻዕዳ እምባ ወይዘሮ ተበርህ ወልደኣብ ንሓደ ተኻራዪ፣ ኣቶ ተስፋሚካኤል ሃንስ ንሓደ ተኻራዪ፣ ወይዘሮ ኣበባ ተስፋሚካኤል ንሓደ ተኻራዪ፣ ኣቶ ተወልደ ተስፋሚካኤል ንሓደ ተኻራዪ፣ ኣቶ ፍጹም ዳኘው ንሓደ ተኻራዪ፣ ወይዘሮ ልዋም ገብረስላሴ ንሓደ ተኻራዪ፣ ወይዘሮ ደሃብ ሃንስ ንሓደ ተኻራዪ፣ ኣቶ ተወልደ ተኸስተ ንሓደ ተኻራዪ፣ ኣቶ ብርሃነ ጎይትኦም ንሓደ ተኻራዪ፣ ኣቶ ኣማኑኤል ኣብርሃም ንኽልተ ተኻረይቲ፣ ወይዘሮ ዘውዲ ሳህለ ድማ ንሓሙሽተ ተኻረይቲ ነናይ ሓደ ወርሒ፣ ቀሺ ተስፋሚካኤል ኣርኣያ ንኽልተ ተኻረይቲ ናይ ክልተ ወርሒ፣ ኣቶ ጸሃየ ዳዊት ንሓደ ተኻራዪ ናይ ሰለስተ ወርሒ፣ ወይዘሮ ነብያት ኣርኣያ ንሓደ ተኻራዪ ናይ ሓደ ወርሒ፣ ስሙት ቀስ ዘይደለየ ንሓደ ተኻራዪ ናይ ክልተ ወርሒ፣ ተቐማጢት ኣዲስ ኣበባ ወይዘሮ ምልእተ ጎይትኦም ንሓደ ትካል ናይ ኣርባዕተ ወርሒ፣ ወይዘሮ ምልእተ በርሀ ድማ ንሓደ ተኻራዪ ለበዳ ኮሮና ቫይረስ ካብ ሃገርና ክሳብ ዝጠፍእ ሕድገት ክፍሊት ክራይ ገይሮምሎም። ዜናታት ውሽጢ ሃገር እዚ ክትከታተልዎ ዝጸናሕኩም እዩ ነይሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ዝቐርብ ኣህጉራዊ ዜናታት እዩ። ምሳና ጽንሑ። ፕረዚደንት ግብጺ ዓብዱልፈታሕ ኣልሲሲ፣ ግብጺ ኣብ ሊብያ ቀጥታዊ ወተሃደራዊ ምትእትታው ከተካይድ ከም እትኽእል ክህቦ ድሕሪ ዝጸንሐ መጠንቀቕታ፣ ባይቶ ግብጺ ብ20 ሓምለ ኣብ ዝወዓሎ መጋባእያ፣ ነቲ ሰራዊት ሃገሩ ምስ ሊብያ ናብ ዘዳውብ ከባቢታት ክዋፈር ዝቐረበ እማመ ብልዑል ድምጺ ከም ዘጽደቖ ተቓሊሑ። እቲ ባይቶ፣ ሰራዊት ግብጺ ኣብቲ ምስ ሊብያ ዘዳውብ ምዕራባዊ ከባቢታት ምስ ዝንቀሳቐሱ ጉጅለታት ገበነኛታትን ግዳማውያን ሽበራውያንን ንምቅላስን ሃገራዊ ጸጥታ ንምሕላውን ኣድላዪ እንተኾይኑ ክሳብ ካብ ሃገሩ ወጻኢ ክዋፈር እዩ ደጊፉ ዘሎ። ባይቶ ግብጺ ደገፉ ነቲ እማመ ዝገልጽ ዘሎ፣ ፕረዚደንት ዓብዱልፈታሕ ኣልሲሲ ኣብ ሊብያ ተፈጢሩ ዘሎ ወተሃደራዊ ቅልውላው ንጸጥታ ሃገሩን ፈተውቲ ክብል ዝገለጸን ጎረባብቲ ሃገራትን ኣብ ሓደጋ ኣውዲቑ እንከሎ፣ ግብጺ ኢዳ ኣጣሚራ ከም ዘይትዕዘብ ከጠንቅቕ ድሕሪ ምጽንሑ እዩ። ኣብ ምብራቓዊ ሊብያ ዝመደበሮም ብጀነራል ኸሊፋ ሓፍተር ዝምርሑ ተቓወምቲ ሓይልታት ሊብያ፣ ግብጺ ግጭት ሊብያ ኣብ ምዕራፍ ግቡእ ተራኣ ክትጻወት ጻውዒት ድሕሪ ምቕራቦም፣ ፕረዚደንት ኣልሲሲ ግጭት ሕድሕድ ሊብያን ኣብታ ሃገር ዝካየድ ዘሎ ግዳማዊ ምትእትታውን ዘስዕቦ ስግኣት ንምግታእ፣ ሰራዊት ሃገሩ ኣብ ተጠንቀቕ ክጸንሕ ብ20 ሰነ ትእዛዝ ከም ዘመሓላለፈ ዝዝከር እዩ። ክቡራት ተዓዘብትና፣ ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ኣመስግን። ብወገነይ ብሩኽ ለይቲ።